ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምህረት ናይ ክርስቶስ ምስኩልኩም ይ አናሃኩም ሰላሐዲን ካብሲ አርጂ ኢንተርናሽናል ቸርች ስቶኮልም ስዊድን ሎም ድማ ንዝማዓልቲ ዝኸውን ናይ ህይወት ቃል ሓቢርና ክንካፈሊና ንዝበለፀ ማዓልቲ ዝበለፀ ቃል ንካፈለሉ ፕሮግራም ናዩ ሎም ንካፈሎ ቃል ንኹነታትኩም ብትንቢት ህይወት ሃብዎ ዝብል እዩ ንኹነታትኩም ብትንቢት ህይወት ሃብዎ ሪኢኹም ብናይ መንፈስ ቅዱስ ድርኺት እነውፅኦ ቃል ትንቢት ንኩሉ ነገራትና ህይወት ከልብሶ ይኽእል እዩ መፅሓፍ ቅዱስ ኣብ ሕዝቅኤል ምዕራፍ 37 ከምዚ ይብል ካብ ጥቕሲ 3 ጀሚርና ክንርአ ኢና ንሱ ከዓ ኣታ ወዲ ሰብ እዚ ዓፃፅምቲ እዚስ ህያው ዶ ክኸውን እዩ በለኒ ኣነ ድማ ወ እግዚኣብሔር ኣምላኽ ንስኻ ትፈልጥ ኢለ መለስኩ ንሱ ከዓ ኣብ ልዕሊ እዚ ዓፃፅምቲ እዚ ተነበ ኣቱም ንቑፃት ዓፃፅምቲ ቃል እግዚኣብሔር ስምዒልካ እውን ንገሮም በለኒ ሪኢኹም ሕዝቅኤል ዝረአዮ ዓፃፅምቲ ዝደረቐን ዝነቐፀን ፋሕፋሕ ዝበለን ዓፃፅምቲ እዩ ነይሩ እግዚኣብሔር ንሕዝቅኤል ሓደ ሕቶ ሓቲትዎ እዚ ዓፃፅምቲ ሲ ህያው ዶ ይኸውን ኢሉ ሓቲትዎ ሕዝቅኤል ድማ ወ እግዚኣብሔር ንስኻ ትፈለጥ ኢልዎ ሽዑ እግዚኣብሔር ነጊርዎ ነቲ ዓፃፅምቲ ተነበየሉ እግዚኣብሔር ከምዚ ይብላሉ ኢልካ ተነበየሉ ኢልዎ ሪኢኹም ኣሕዋት ሓደ ግዜ ኣብ ፍፁም ዝተባላሸዎ ዓይነት ኩነታት ክንህሉ ንኽእል ነገራትና ፈፂሙ ፋሕፋሕ ክብል ይኽእል ባብ ዘየብል ነገር ንሓልፍ ክንህሉ ንኽእል ነዚ ነገር እዚ ከመይ ጌርና ኢና ህይወት ነልብሶ ነዚ ነገር እዚ ከመይ ጌርና ኢና ንቕይሮ ብምጨናቕናይ ንቕይሮን ኢና ብምብካይና ኣይንቕይሮን ኢና ብኸመይ ደኣ ንቕይሮ ልክዕ ከምቲ ሕዝቅኤል ንኣምላኽ ምስ ሓተቶ ነቲ ዓፃፅምቲ እንታይ ክብሎ ከም ዘለዎ ቃል ዝሃቦ ንነገራትና ድማ በቲ ኣብ ውሽጥና ንረኽቦ ናይ መንፈስ ቅዱስ ድምፂ በቲ ድርኺት እንተ ደኣ ክንበየሎም ጀሚርና ሽዑኡ ንነገራትና ከነንቀሳቅሶም ንጅምር ሽዑኡ ንነገራትና ናብ ናይ እግዚኣብሔር ፍቓድን ሓሳብን ከነምፅኦም ንጅምር ነገራት ስለ ዝበርትዑ ተስፋ ይትቕረፁ ነገራት ስለ ዝተባላሸዉ ናይ መጨረሻ ጌርኩም ኣይትውሰድዎ በቲ ኣባኹም ዘሎ መንፈስ ብናቱ ድርኺት ብናቱ ድምፂ እሱ ብዝሃበኩም ንጊዜ ብዝኸውን ቃል እንተ ደኣ ንነገራትኩም ተነቢኹምሎም ንኹሉ ንሰናይ ክትቀይርዎ ትኽእሉ ኢኹም ሪኢኹም ኣሕዋት ኩሉ ግዜ ኣብ ዝኾነ ዓይነት ጉዳያት ክትኣትዉ ከለኹም ካብቲ ኣብ ውሽጥኹም ዘሎ መንፈስ ድምፂ ቃል ንኽትቀበሉ ጸልዩ እንዳጸለኹም ዝተዋሃበኩም ሬማ ዝኾነ ቃል ንጊዜ ዝኸውን ቃል ንዕኡ ድማ ሒዝኩም ብኣፍኩም ጌርኩም ነቲ ኩነታት ተዛረብዎ ንገርዎ እግዚኣብሔር ከምዚ ይብል ኣሎ በልዎ ወይ ድማ ካብ ቃል ኣምላኽ ወሲድኩም ነቲ ኩነታት ዝልውጥ ቃል ኣውጅ ኢሉ ተነበይ ኢሉ እቲ ብድርኺት መንፈስ ቅዱስ እትንበይዎ ቃል ነቲ ህይወት ዘይብሉ ጉዳያትኩም ህይወት ክዘርዐሉ እዩ ስለዚ ተኣምራትኩም ኣብ ኣፍኩም እዩ ዘሎ ተኣምራትና ኣብ ኣፍና እዩ ዘሎ ነቲ ብኣፍና ዘሎ ተኣምራት ኢና ርሑቕ ዘሎ ጌርና ንወስዶ ኣብ ዝደለኹምዎ ሰዓት ተኣምራት ኣብ ሂወትኩም ክኸውን ይኽእል እዩ ብኸመይ ተዳኢልኩምኒ ስለቲ ነገር ጸሊኹም ካብ መንፈስ ቅዱስ ኣብ ልብኹም ብዝተቐበልኩምዎ ቃል ብምእዋጅ ብምንባይ እግዚኣብሔር ከምዚ እዩ ዝብል ዘሎ ኢልካ ንነገራትካ ምንባይ ቀፂሉ ከምዚ ይብል እቲ ፅሑፍ ንሱ ከዓ ኣብ ልዕሊ እዚ ዓፃፅምቲ ዝተነበ ኣቱም ንቑፃት ዓፃፅምቲ ቃል እግዚኣብሔር ስሙዕ ኢልካ እውን ንገሮም በለኒ ሪኢኹም ኣሕዋት ነቲ ናይ እግዚኣብሔር ቃል ዘይሰምዕ ጉዳይ የለን ንናይ እግዚኣብሔር ቃል ዘይሰምዕ ኩነታት የለን ምክንያቱ ናይ እግዚኣብሔር ቃል እቲ ዝለዓለ ስልጣን ዘለዎ ቃል እዩ እዚ ቃል ኣብ ኣፍና እዩ ዘሎ ነዚ ቃል ብምውፃእ ንኩሉ ነገራትና ንኣምላኽ ከም ዝሰምዕ ክንገብሮ ንኽእል ኢና ቀፂሉ ከምዚ ይብል እግዚኣብሔር ኣምላኽ ከዓ ነቲ ዓፃፅምቲ እዚ ከምዚ ይብል ኣሎ እንሆ ኣነ ትንፋስ ከእትወልኩም እየ ንስኻትኩም ከዓ ህያውያን ክትኮኑ ኢኹም
نتز درقة عتاتمتي نتز نقطة عتاتمتي اجزي ابيير تنفس كتولكمي هياويان كاخدكوني اخم بلوم ايلو ريخم اكمز عينت كنتات كتاتو خلوخم اكند تبخيو اكند تجنقو اكند لعلن تحت انتبلو اجزي ابيير انتايبلا لو سلتنگر مسمعي زواتكم اتا املاخ زبولو سلتنگر كا نتنگر بافكم اسمعو املاخ ايكونن زسمعو املاخ زبلو زولو نقودايكم تسمعو اسخم اخم املاخ زبولو خخون لكم تصبيتوكم دخون نغير يلن املاخ زبولو نخخون تنبيو لنغراتكم اسمع اغزي ابيير كمزي بلالو بولو بزوح غيزيكو تزخون خخون لنا سلا نصبكو اينا بزوح زيد لنغرا بهوتنا زخون اتخخون زلو خخون لكا مصباي منم نغرا بهوت كخمز خخون ايكبرني نمنتاي اتخخون زلو كمزخون تغبرو بقال افكاي اسخاي خاخت زارب زلكا املاخ نتا عطاطمتي هيوت كزر اولكم يسله زبله هيوت ايزر الله منيو ناي جدن نبزكيل بافخو صلو تقال سلتت اغزابيهر ابلبخوم زهابكم كسع بافكم لخوناتكم زي تزاربكمو زلوات نغير يلن زغير نغير يلن تنبيو ابزيحكم تنبيو تزاربو اوجو مخنياتو كريستنا خلو ناي مقواش هيوتيو مخنياتو نابزي هوت زمصاناون بلبنان بافنانيو ኢየሱስ ንዘል ዓለም ጎይታይ ቀጥሉ ከንዚሉ ጅማውቲ ከንብረልኩም ስጋ ከገብረልኩም በቆርበት ከኸድነኩም ትንፋስ ከእትወልኩም እየ ሕያውያን ከአክትኮኒ ኢኹም አነ እግዚአብሔር ሙኻኔ ድማ ክትፈልጡ ኢኹም አነ እግዚአብሔር ሙኻኔ ድማ ክትፈልጡ ኢኹም ከምቲ ዝተአዘዝኩ ኸዓ ተነብኹ ክንበኸለኹ ድማ ደሃይ ኮነ አምላኽ ምስተዛረበይ ኮነ ደሃይ ኮይኑ እተ አምላክ ደተዛረቦ ንሱ ምስደጎመ ይዳይ ኮይኑ ብዙሕ ጊዜ ኣብ ህይወትና አምላክ ዝብሎ ስለዘይ ንደግሞ ኢና ዳይ ዲን ሰምዕ ሎሚ ጽቡቕ ዳይ ክሰምዕ ደሊኻ ኣለኻ ጽቡቕ ዳይ ክሰምዕ ደሊኻ ኣለኺ ይከኣል እዩ እተ አምላክ ዝበሎ ድገም እዮም ሞ ብኣፍኪ ሽዑኡ ዳይ ክሰምዖ ክጅምር ይኺ ከምዚ ይብል ቀጺሉ እቲ ጽሑፍ ከምቲ ዝተኣዘዝክዎ ተነቢኹ ክንበኸለኹ ድማ ዳሃይ ኮነ እንሆ ኸዓ ፍንሕኒሕ ኮነ እቲ ዓጻጽምቲ እውን ዓጽሚ ኣብ ዓጽሙ ተቐራረበ እንሆ ኸዓ ጅማውትን ስጋን ክወፆም ቆርበት ድማ ክኸድኖም ርኢኹ ትንፋስ ግና ኣይነበሮምን ሽዑ ንሱ ኣታ ወዲ ሰብ ተነበ ንንፋስ ተነበየሉ ንንፋስ ከዓ እግዚአብሔር አምላኽ ኣታ ንፋስ እዞም ቁቱላት ህያውያን ክኾኑስ ካብቶም ኣርባዕተ ንፋስ ንዓሞ ኣብኦም ንፈስ ይብላሉ ኢልካ ንገር በለኒ ኣነ ኸዓ ከምቲ ዝኣዘዘኒ ተነበይኹ ንንፋስ ድማ ኣተዎም ህያውያን ኮኑ በእጋሮም ከዓ ቆሙ ኣዝዩ ዓብ ጭፍራ ድማ ነበሩ ኢየሱስ ክርስቶስ ንዘለዓለም ጎይታ እዩ ሎሚ ኣብ ዘለኹምዎ ስፍራ እግዚኣብሔር ዝብሎ በሉሞ ሽዑኡ እቲ ደይ ተንቀሳቐሰ ድሃይ ክገብር ክጅምር እዩ እቲ ወዲቑ ዝነበረ ክለዓል ክጅምር እዩ እቲ ሕማቕ ዝፀንሐ ክፅብቕ ክጅምር እዩ መዓስ ኣምላኽ ዝብሎ ምስ በልኩም ኣምላኽ ዝብሎ ምስ በልና ስለዚ ብዙሕ ግዜ ንጋግዮ ጌጋ እግዚኣብሔር ዝብሎ ንነገራትና ስለዘይንብሎም ነገራትና ኣይሰምዑን እዮም ነገራትና መዓስ እዮም ዝሰምዑ ኣፍና ኣምላኽ ዝብሎ ምስ በለ ኣፍካ ኣብ ህይወትካ ኢምፖርታንት እዩ ስለዚ ንነገራትኩም ንነገራትክን ከምቲ ክኸውን ዝደልይዎ ከምኡ ጌርኩም ተነበይሉ ልክዕ ከምኡ ክኸውን እዩ ስለዚ ከምዚ ኢልና ኩልና ንኣውጭ ህይወተይ ከምታ ኣብ ወሰን ወሓይዝ እተተኽለት ኦም ቆፅላ ዘይረግፍ ኣብ ገጊዜኡ ድማ ፍሪኣ እትህብ ልክዕ ከምኡ እዩ ኩሉ ግዜ ዝገብሮ ይሰልጠኒ እዩ ኩሉ ግዜ ውፅኢታዊ እየ ኣሜን ኣምላኽ ይባርኩ ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ እዛ ጸሎት እዚኣ ጸልዩ እግዚኣብሔር ኣቦ ስለ ወድኻ የሱስ ክርስቶስ የመስግነካ ኣለኹ ያአምን ኣለኹ ኢየሱስ ክርስቶስ ስለ ሓጢአተይ ከም ድተሰቕለ እዳ ሓጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ምውታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ ያአምን ኣለኹ ኢየሱስ ክርስቶስ
ናይ ህይወቴ ጎይታ እዩ። ኢየሱስ ክርስቶስ አምላኼ መድኃኒዬ እዩ። ካብዛ ሰዓት ንክርስቶስ በመቀበለይ ሐድሽ ፍጥረት ውሉድ አምላኽ ኮይነለሁ። መንፈስ ቅዱስ ብሽም ኢየሱስ በእምነት ናውሽጠይ ይቀበለካለሁ። አሜን። እዚ አጸሎት ጸሎኹም በጣም ቋሐጎሰኩም በዚብ ታሕት ዘሎ አድራሻና ኮንታክት ጉወርናይኹም ሰድሌኩም ሓገዝ ክንለኸልኩም ኢና። ሻሎም።